ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 11 ግንቦት ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ፈለማ ግን ሓበሬታ ኣለና። ብምኽንያት ጽምብል መበል 28 ዓመት ናጽነት ኤርትራ፣ ኣገልግሎት ቴሌቪዥን ኤርትራ ኣብ ርእሲ እቲ ዝጸንሐ ክልተ እብረ ናይ ዜና ፈነወታት፣ ካብ ድሕሪ ጽባሕ 13 ግንቦት ዝጅምር፣ ካብ ሶኒ ክሳብ ዓርቢ ሰዓት 5 ድሕሪ ቀትሪ ሳልሳይ መሰናድኦ ዜና ብቋንቋታት ትግርኛን ዓረብን ክቐርብ ምዃኑ ንሕብር። ቀጺልና ነዚ ዕለት ዝተዳለወ ዜናዊ መሰናድኦ ነቕርበልኩም። ንምክትታልኩም ብኽብሪ ዝዕድም ሻም ተወልደ ብቐንዲ ነጥብታቱ ክፍልም። ኣብ ንኡስ ዞባ ኮረራ ተሳታፍነት ተምሃሮ ኣብ ትምህርቲ ርኡይ ዕቤት ኣመዝጊቡ። ኣቦ ወንበር ሃማመተኤ ኣብ ከረን ንመንእሰያት ሰራሕተኛታት ሰሚናር ኣካይዱ። ኣካዳሚያዊ ዓቕሚ ኣባላት ማእከል ሃገራዊ ኣገልግሎት ክብ ንምባል ብዝለዓለ ይስርሓሉ ኣሎ። ዕጥቃዊ ግጭት ከየቋረጸ ለበዳ ኢቦላ ኮንጎ ከብቅዕ ከም ዘይክእል ዓለማዊ ውድብ ጥዕና ኣፍሊጡ። ኣመሪካ ምስ ኢራን ናብ ዝዳወብ ከባቢታት ተወሳኺ ወተሃደራዊ ሓይሊ ኣዋፊራ። ኣብ ጀኔቫ ኣብ ዝተኻየደ ዋዕላ ሕቡራት ሃገራት ፕላስቲካዊ ጓሓፍ ንምቁጽጻር ዘኽእል ስምምዕ ተበጺሑ። ዕድል ትምህርቲ ዘይረኸበ ዜጋ ንኸይህሉ ብስሩዕን ዘይስሩዕን መደባት ሓያል ጻዕሪ ይካየድ ከም ዘሎ ይፍለጥ። ከም ኣካል ናይዚ ኣብ ንኡስ ዞባ ቆሮራ ዝርጋሐ ኣገልግሎት ትምህርቲ ንምርግጋጽ ብዝተኻየደ ጻዕሪ ተሳታፍነት ተምሃሮ ርኡይ ዕቤት ኣመዝጊቡ ኣሎ። ንጸብጻብ ወኪል ኤሪና መሓር በላይ ኣዜብ ብርሃነ ከተቕርቦ እያ። ኣብ ንኡስ ዞባ ቅሮራ ዝርግሐ ኣገልግሎት ትምህርቲ ንምርግጋጽ ብዝተኻየደ ጻዕሪ፣ ተሳታፍነት ተምሃሮ ርኡይ ዕቤት ከም ዘመዝገበ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር መሓመድ ዑስማን ዓሊ ንኤሪና ገሊጹ። ኣብ ጽባሕ ናጽነት ኣብ ውሱን ከባቢታት ዝተሓጽረ ኣዝየን ውሑዳት ኣብያተ ትምህርቲ ምንባረን፣ ኣብ ዝሓለፈ ናይ ናጽነት ዓመታት ግን ብምውህሃድ መንግስትን ህዝብን እቲ ዝርግሐ ከም ዝሰፍሐ ዝጠቐሰ መምህር መሓመድ ዑስማን፣ ብውሑድ ሚእትታት ዝጀመረ ቁጽሪ ተሳታፍነት ናብ ልዕሊ 1400 ደይቡ ከም ዘሎ ሓቢሩ። ኣብ ምምሕዳራት ከባቢ ፈልከትን ዜሮን ካብ ጥሪ ክሳብ ግንቦት ክመሃሩ ዝወጸ ምስቲ ከባቢ ዝሰማማዕ ካላንደር ኣብ ምዕባይ ተሳታፍነት ኣስተዋጽኦ ከም ዝገበረ ብምሕባር ድማ፣ ኣብ ቅድመ ትምህርትን መደብ ትምህርትን ዓበይትን ምዕሩይ ተሳታፍነት ደቂ ኣንስትዮ ንኽህሉ፣ ከምኡውን ተምሃሮ ምስ ቴክኖሎጂ ተመዓራርዮም ንኽኸዱ ይስራሕ ምህላዉ ኣብሪሁ። ነዚአን ንምፍታሕ ከኣ ንሕና ክልተ ናይ ክረምቲ ኣብያት ትምህርቲ ጌርና፣ ሓንቲ ኣብ ዚሮ ኣብ ኣፍላግ፣ ሓንቲ ከኣ ኣብ ፈልከት። እዘን ኣብያት ትምህርቲ እዚአን ከኣ ኣብ ጽቡቕ ኣለዋ፣ ክሳብ ሕጂ ጽቡቕ ይቐጽላ ኣለዋ። ምኽንያቱ ወርሒ 5 ከፊተን ክሳብ ወርሒ 12 ይቐጽላ ማለት ናይ ክረምቲ ኣብያት ትምህርቲ እየን። መምህር መሓመድ ዑስማን ኣስዒቡ፣ ሰበኽ ሳግማዊ ህይወት ገና ፍታሕ ብዘይምርካቡ ክመሃሩ እናተገበኦም ካብ መኣዲ ትምህርቲ ዝረሓቑ ቆልዑ ስለ ዘለዉ፣ ነዚ ብድሆ እዚ ንምፍታሕ ውሁድ ጻዕርታትን ጎስጓሳትን የድሊ ከም ዘሎ ጠቒሱ። እተን ሽግራት ዘለዋ ሓንቲ ናይ ሰበኽ ሳግም እዩ። ካልኣይቲ ከኣ እዚኣ ናይ ዘይምጥርናፍ ህዝቢ ሓንቲ ከምቲ ሽግራት ኣብቲ ንኡስ ዞባ ኣብ ትምህርቲ ትረአ ማለት። ኣብ ንኡስ ዞባ ቅሮራ ሰለስተ መዋእለ ህጻናት፣ 10 ናይ መባእታ፣ ሰለስተ ማእከላይ ደረጃ፣ ሓንቲ ድማ ካልኣይ ደረጃ፣ ብድምር 17 ኣብያተ ትምህርቲ ኣለዋ። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ብ9 ግንቦት ኣብ ከተማ ከረን ንመንእሰያት ሰራሕተኛታት ኣብ ተራን ኣበርክቶን ንቑሕ ዝተወደበን መንእሰይ ኣብ ሃገራዊ መደባት ዘተኮረ ሰሚናር ኣካይዱ። መደባት ልምዓትን ህንጸትን ሃገር ብቐንዱ ኣብ ውፉይ ኣበርክቶ መንእሰይ ወለዶ ዓያይ ሓይልን ከም ዝምርኮስ ዝሓበረ ኣቶ ሳልሕ፣ ሰላምን ርግኣትን ዘውሓሰት ሓያል ሃገር ንምህናጽ ኣብ ዝካየድ ዘሎ ኩሉ መዳያዊ ጻዕሪ፣ መንእሰያት መሪሕ ተርኦም ብኣድማዕነት ንምትግባር ተራእዩ ዘሎ ሰፊሕ ዕድላት ኣካዳምን ሞያን ይቕሬታ፣ ብዝግባእ ክጥቀምሉ ኣተሓሳሲቡ። ተጸሚምካ እንተሰሪሕካ ዝጠፍእ ግዜን ብኸንቱ ዝባኽን ዕድላትን ከም ዘየለ ዝጠቐሰ ኣቶ ሳልሕ፣ ዝሓለፈ 20 ዓመታት ዝተኸስረ ግዜ ብዙሕ ተመክሮ ተቐሲምዎ ስለ ዘሎ፣ ንዕኡ ከም መንጠሪ ባይታ ተጠቂምካ ራኢ ህዝብን ሃገርን ንምስማር ዓጸፋ ምስራሕ ከም ዝግባእ ኣስሚሩሉ። ምሕያል ውዳበ ኣፍራይነት መንእሰያት ኣብ ምዕባይ ስለ ዝሕግዝ፣ ኣብ ትሕቴና ንዘለዉ ወለዶ ጽቡቕ ኣብነት ክንከውን ይግባእ ዝበለ ኣቶ ሳልሕ፣ ኣብዚ ኣቲናዮ ዘለና ናይ ሰላም መድረኽ ብቐንዱ ንመንእሰያት ማእከል ዝገበሩ ኣብ ምምሕያሽ መነባብሮ፣ ምፍጣር ናይ ሽቕለት ዕድላት፣ ምውዳድ ትሕተ ቅርጽን ማሕበራዊ ኣገልግሎታትን ከምኡውን ሕርሻዊ ልምዓት ዘተኮሩ ዓበይቲ መደባት ተበጋጊሶም ምህላዎም ብምግላጽ፣ መጻኢኦም ንምውሓስ ብንቕሓት ክሳተፉ ኣዘኻኺሩ። ኣብቲ ኣኼባ ውዳበ መንእሰያት ሰራሕተኛታት ንምሕያል ዝሕግዙ ሓሳባትን ርእይቶታትን ቀሪቦም። ኣካዳሚያዊ ዓቕምን ብቕዓትን ኣባላት ማእከል ሃገራዊ ኣገልግሎት ሳዋ ክብ ንምባል ናይ ትምህርቲ ዕድላት ብምኽፋት ብዝለዓለ ይስርሓሉ ከም ዘሎ ተሓቢሩ። እቲ መደብ ምስ ቤት ትምህርቲ ዋርሳይ ይከኣሎን ማእከል ሞያዊ ስልጠናታት ሳዋን ብምርድዳእ ይትግበር ከም ዘሎ ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ገሊጹ። ብ10 ግንቦት ኣብ ዝተኻየደ ናይ ዓመተ 2018-2019 ኣካዳሚ ትምህርቲ መዛዘሚ ስነ ስርዓት ኮሎኔል ደበሳይ ነቶም ትሑት ደረጃ ትምህርቲ ዝጸንሖም ኣባላትን ምስ ሲቪል ሰራሕተኛታት ወለዶም ዝነብሩ ህጻናትን እትምህር ናይ መባእታን ማእከላይን ደረጃ ቤት ትምህርቲ ተኸፊታ ኣብዚ እዋን እዚ ክሳብ ታሽዓይ ክፍሊ ተምህር ከም ዘላ ሓቢሩ። ዳይሬክተር ናይታ ቤት ትምህርቲ መምህር ጀማል ዓብዱልቃድር ኣብ ዘቕረቦ ጸብጻብ፣ ኣብዚ ዓመት እዚ ካብ ሻድሻይ ክሳብ ታሽዓይ ክፍሊ ካብ ዝተምሃሩ 117፣ እቶም 110 ናብ ዝቕጽል ደረጃ ከም ዝሓለፉ ብምጥቃስ፣ እዚ ብምትሕብባር መምህራን ቤት ትምህርቲ ዋርሳይ ይከኣሎን ማእከል ሞያዊ ስልጠናታት ሳዋን ዝካየድ ዘሎ መስርሕ ምምሃር ምስትምሃርን ኣብ መጻኢ ሚኒስትሪ ትምህርቲ መምህራን ክምድበሉ ኣዘኻኺሩ። ኣብ መወዳእታ ልዑል ነጥቢ ብምምዝጋብ ጸብለልታ ንዘርኣዩ ተምሃሮ ወረቐት ምስክርን መተባብዒ ሽልማትን ተዓዲሉ። ብኣጋጣሚ ጽምብል መበል 28 ዓመት ናጽነት ብመንእሰያት ሰራሕተኛታት ዞባ ማእከል ዝተወደበ ካብ ኩለን ሚኒስትርታትን ካልኦት ትካላት መንግስትን ዝተዋጽኡ ዝሳተፎ ወፈራታት ማእቶት ካብ 8 ግንቦት ጀሚሩ ኣብ ከባቢ ቤት ገርጊስ ይካየድ ኣሎ። እቲ መደብ ምዝላይን ንፈልሲ ዝኸውን ጎዳጉዲ ምኹዓትን ዘጠቓለለ ኮይኑ፣ ምስ ምጅማር ክራማት ካብ ወርሒ ሓምለ ፈልሲ ናይ ምትካል መደባት ተታሒዙ ከም ዘሎ ካብ ኣወሃሃዲት ናይቲ ወፈራ ዝተረኽበ ሓበሬታ የነጽር። ተሳተፍቲ ኣብ ዝሃቦ ርእይቶ፣ ነዚ ብውሱን ደረጃ ዝካየድ ዘሎ መደባት ምዕቃብ ማይን ሓመድን ከምኡውን ምግራብ ብዝሰፍሐ ክቕጽልዎ ዘለዎም ድልውነት ኣረጋጊጾም። ኣብ ንኡስ ዞባ መንደፈራ 228 መንእሰያት ብዝተፈላለየ ሞያታት ሰልጢኖም። እቲ ካብ ክልተ ሰሙን ክሳብ ሰለስተ ኣዋርሕ ዝቐጸለ ስልጠና መባእታ ትምህርቲ ኮምፒውተር፣ ስነ ጽባቐ ጸጉሪ ርእስን ካልእን ዘጠቓለለ ኮይኑ፣ ብግብርን ክልሰ ሓሳብን እዩ ተዋሂቡ። ብ8 ግንቦት ኣብ ዝተኻየደ ስነ ስርዓት ምምራቕ፣ ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ኣብ ዘስምዖ ቃል፣ ሰልጠንቲ ንዝቐሰምዎ ትምህርቲ ናብ ግብሪ ብምትርጓም ሞያዊ ዓቕሞም ክብ ከብሉን ምንጪ ቁጠባዊ ኣታዊታቶም ከውሕሱን ተላብዩ። ገዲም ተጋዳላይ ኮሎኔል ኣርኣያ ሓድጉ ዘርኣይ ሎሚ 11 ግንቦት ብሕማም ኣብ መበል 64 ዓመት ዕድሚኡ ተሰዊኡ። ኣብ ወርሒ ጥሪ 1975 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ኣርኣያ ሓድጉ፣ ቅድሚ ናጽነት ኣብ ክፍሊ መጓዓዝያ ከም ሓላፊ ጨንፈር ጋራጅ ክሳብ 1983፣ ድሕሪኡ ክሳብ ዕለተ መስዋእቱ ድማ ኣብ ሓይሊ ባሕሪ ኤርትራ ከም ሓላፊ ጋራጅ ንህዝቡን ሃገሩን ብተወፋይነት ከገልግል ዝጸንሐ ሓርበኛ እዩ። ኮሎኔል ኣርኣያ ሓድጉ በዓል ሓዳርን ኣቦ ሸውዓተ ውሉዳትን እዩ። ስነ ስርዓት ቀብሩ ድማ ጽባሕ ሰንበት 12 ግንቦት ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ሓይሊ ባሕሪ ኤርትራ ብመስዋእቲ ገዲም ተጋዳላይ ኮሎኔል ኣርኣያ ሓድጉ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ክቡራት ተዓዘብትና፣ ኣህጉራዊ ዜና ሒዘ ድሕሪ እዛ ትስዕብ ሓጻር መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣብ ዴሞክራሲያዊት ሪፐብሊክ ኮንጎ ዝካየድ ዘሎ ዕጥቃዊ ግጭትን ንማእከላት ጥዕና ዕላማ ዝገበረ መጥቃዕትታትን ከየቋረጸ ተኸሲቱ ዘሎ ለበዳ ሕማም ኢቦላ ከብቅዕ ከም ዘይክእል ዓለማዊ ውድብ ጥዕና ብ11 ግንቦት ኣፍሊጡ። ኣብዚ እዋን ኣብ ምብራቓዊ ሸነኽ እታ ሃገር ተኸሲቱ ዘሎ ለበዳ ዛጊት ህይወት ልዕሊ 1000 ሰባት ቀዚፉ ከም ዘሎ ዝሕብሩ ጸብጻባት፣ ምንቅስቓስ ዕጡቓት ሓይልታት በቲ ሓደ፣ ዘይምትእምማን ዜጋታት ኣብ ልዕሊ ዝወሃብ ዘሎ ኣገልግሎት ጥዕና ድማ በቲ ካልእ፣ ንምቁጽጻር እቲ ሕማም ንዝካየድ ዘሎ ጻዕሪ ዓንቂጽዎ ከም ዘሎ እዩ እቲ ውድብ ኣብ ዘውጽኦ መግለጺ ሓቢሩ። ዓለማዊ ውድብ ጥዕና ነዚ መግለጺ እዚ ዘውጽእ ዘሎ፣ ኣብ ልዕሊ ኣብቲ ዞባ ዝተዋፈሩ ኣባላቱን ማእከላት ጥዕናን ድሕሪ ዝተኻየደ መጥቃዕቲ፣ ኣብ ገለ ከባቢታት ከካይዶ ዝጸንሐ ንጥፈታት ከም ዘቋረጾ ኣብ ዝገልጸሉ ዘሎ እዩ። ብመሰረት ጸብጻባት ዓለማዊ ውድብ ጥዕና፣ ኣብ ዴሞክራሲያዊት ሪፐብሊክ ኮንጎ ዛጊት ካብ ዝተረጋገጹ 1604 በቲ ሕማም ዝተለኽፉ፣ እቶም 1074 ህይወቶም ስኢኖም ኣለዉ። ዝኸፍአ ለበዳ ሕማም ኢቦላ ካብ 2013 ክሳብ 2016 ኣብ ሃገራት ምዕራብ ኣፍሪቃ ዝተኸስተ ክኸውን እንከሎ፣ ልዕሊ 11,300 ህይወት ከም ዝቐዘፈ ይዝከር። ኢራን ኣብ ወሽመጥ ዓረብ ፈጢራቶ ንዘላ ስግኣት ንምምካት ዘኽእል ተወሳኺ ወተሃደራዊ ሓይልን ኣጽዋርን ናብቲ ዞባ ከም ዘዋፈረ ሚኒስትሪ ምክልኻል ኣሜሪካ ፔንታጎን ኣፍሊጡ። ድሮ ነፈርቲ ኲናት እትስከም ዓርሞሽ መርከብ ናብ ወሽመጥ ሆርሙዝ ከም እተላእከት፣ ተወሳኺት መርከብ ኲናት እውን ከም እትጽንበራ ዝሓበረ ፔንታጎን፣ B-52 ዝተባህለ ዓበይቲ ደብደብቲ ነፈርቲ እውን ኣብ ቀጠር ኣብ ዝርከብ መዓስከር ሓይሊ ኣየር ዓሪደን ምህላወን ገሊጹ። ብዘይካዚ ብፓትሪዮት ዝጽዋዕ ተወሳኺ ጸረ ሚሳይል ስትራቴጂካዊ ኣጽዋር እውን ናብ ሃገራት ወሽመጥ ተዋፊሩ ከም ዘሎ ፔንታጎን ኣነጺሩ ኣሎ። ግዝያዊ ጸሓፊ ምክልኻል ኣሜሪካ ፓትሪክ ሻናሃን ብ10 ግንቦት ኣብ ዝሃቦ መግለጺ፣ እቲ ስጉምቲ ከም መልሰ ግብሪ ናይቲ ኢራን ኣብ ልዕሊ ረብሓታት ሃገሩ ፈጢራቶ ዘላ ጸጥታዊ ስግኣት ከም እተወስደ እዩ ገሊጹ። ምምሕዳር ፕሬዚደንት ትራምፕ ነቲ ተፈጢሩ ዘሎ ዝብሎ ጸጥታዊ ስግኣት ገና ብንጹር ኣይገለጾን። መንግስቲ ኢራን ኣብ ዘውጽኦ መግለጺ፣ ዕላማ እቲ ወተሃደራዊ ምንቅስቓስ ኣሜሪካ ኣብ ልዕሊ ህዝብን መንግስትን ኢራን ስነ ኣእምሮኣዊ ኲናት ንምክያድ ምዃኑ ብምግላጽ ኮኒንዎ ኣሎ። ብዘይካዚ ማዕከናት ዜና ኢራን ንገለ ላዕለዎት ሰብ መዚ እታ ሃገር ብምጥቃስ፣ ኢራን ነቲ ኣብ ወሰናስን ዶባታን ማያዊ ግዝኣታን ዓስኪሩ ዝርከብ ወተሃደራዊ ሓይሊ ኣሜሪካ ናይ ምድምሳስ ዓቕሚ ከም ዘለዋ የጋውሓ ኣለዋ። ብ11 ግንቦት ኣብ ጀኔቫ ስዊዘርላንድ ኣብ ዝተኻየደ ዋዕላ ሕቡራት ሃገራት ዝኸፍአ ብከላ ኣከባቢ ዘስዕብ ዘሎ ፕላስቲካዊ ጓሓፍ ንምቁጽጻር ዘኽእል ስምምዕ ተበጺሑ። ኣብዚ ን11 መዓልታት ዝቐጸለን ወከልቲ ልዕሊ 140 ሃገራትን ኣህጉራውያን ውድባትን ዝተሳተፍዎን ዋዕላ፣ ነቲ ብስምምዕ ባዝል ዝፍለጥ ንምግዓዝን ምጉሓፍን ሓደገኛ ባእታታት ናብ ካልእ ሃገር ንምቁጽጻር ዝተበጽሐ ስምምዕ ብምምሕያሽ፣ ፕላስቲካዊ ጓሓፍ ኣብ መሳርዕ ሓደገኛ ጓሓፍ ከም ዝጽንበር ተገይሩ ኣሎ። እቲ ቀያዲ ምዃኑ ዝተገልጸ ስምምዕ፣ ንግዲ ፕላስቲካዊ ጓሓፍ ኣብ መንጎ ሃገራት ክፉትነት ንኽህልዎ፣ ከምኡውን ፍርያት ፕላስቲክ ንጥዕና ወዲ ሰብን ኣከባብን ከም ዘይሃሲ ንምርግጋጽ ኣስተዋጽኦ ከም ዝህልዎ ተሓቢሩ። ብዘይካዚ፣ ኣባል ሃገራት ብፕላስቲካዊ ጓሓፍ ናይ ዘስዕብኦ ብከላ ተሓተትቲ ዝገብረን ብምዃኑ፣ ኣብ ምቁጽጻር ብከላ ኣከባቢ ልዑል ኣገዳስነት ከም ዘለዎ ዝገለጹ ክኢላታት እቲ ዓውዲ፣ ነቲ ስምምዕ ዘለዎም ደገፍ ገሊጾም። ብፕላስቲካዊ ጓሓፍ ዝስዕብ ብከላ ካብ ቀንዲ ጠንቅታት ከባብያዊ ሽግር ኮይኑ ከም ዘሎ ዝሕብሩ ጸብጻባት፣ ብውሕዱ ልዕሊ 100 ሚልዮን ቶን ፕላስቲካዊ ጓሓፍ ኣብ ማያዊ ኣካላት ከም ዝርከብ የረድኡ። ምዕቡላት ሃገራት ሓላፍነት ናይቲ ነዊሕ ዓመታት ዘስዕብኦ ብከላ ፕላስቲካዊ ጓሓፍ ንኽስከማ ፍቓደኛታት ብዘይምንባረንን ንዝቐረበ እማመ ብምንጻገንን መጠን እቲ ብከላ ክገድድ ምጽንሑ ጸብጻባት ይሕብሩ። እቲ ሕጂ ተበጺሑ ዘሎ ስምምዕ ኣብ ባይታ ክትግበር ልዕሊ ሓደ ዓመት ክወስድ ከም ዝኽእል ይእመት። ዝምድና ኣሜሪካን ቻይናን ተፈጢሩ ብዘሎ ንግዳዊ ምትፍናን ዝጽሎ ከም ዘይኮነ፣ ነቲ ዝተኸስተ ፍልልያት ንምፍታሕ ዝካየድ ርክብ ላዕለዎት ወከልቲ ክልቲአን ሃገራት ድማ ክቕጽል ምዃኑ ፕሬዚደንት ትራምፕ ብ11 ግንቦት ኣብ ዝሃቦ ጋዜጣዊ መግለጺ ሓቢሩ። ምምሕዳር ፕሬዚደንት ትራምፕ ንግዳዊ ፍልልያት ንምእላይ ኣብ ሓደ ስምምዕ ክብጻሕ ኣቐሚጥዎ ዝነበረ ናይ ግዜ ገደብ ትማሊ 10 ግንቦት ድሕሪ ምሕላፉ፣ ኣብ ዝተወሰነ ዓይነት እታው ንብረት ቻይና ተወሲኑ ንዝጸንሐ ናይ 10 ሚእታዊት ቀረጽ እታው ናብ 25 ሚእታዊት ክብ ከም ዘበሎ ይፍለጥ። ቻይና ብወገና ንስጉምቲ ምምሕዳር ፕሬዚደንት ትራምፕ ብምኹናን ተመጣጣኒ መልሰ ግብሪ ከም እትህበሉ እያ ሓቢራ ዘላ። በዚ ድማ ንግዳዊ ምትፍናን ክልቲአን ሃገራት ክዓርግ ከም ዝኽእል እዩ ክግለጽ ጸኒሑ። መንግስቲ ቻይና ኣብ ዘውጽኦ መግለጺ፣ እቲ ብ9ን 10ን ግንቦት ኣብ ከተማ ዋሽንግተን ዝተኻየደ ርክብ ወከልቲ ክልቲአን ሃገራት ቅኑዕን ሃናጽን ምንባሩ ብምምልካት፣ ኣብ ቤይጂንግ ብዝካየድ ዘሎ ርክብ ክቕጽል ምዃኑ እውን ኣፍሊጡ። ንግዳዊ ምትፍናን ኣሜሪካን ቻይናን ብቐንዱ ንቁጠባ ክልቲአን ሃገራት ዝጸሉ እኳ እንተኾነ፣ ንኣህጉራዊ ቁጠባዊ ምንቅስቓስ እውን ብኣሉታ ጸልይዎ ከም ዘሎ ይሕበር። ኣሜሪካ ኣብ ልዕሊ መንግስቲ ቬኔዙዌላ ኣንቢራቶ ንዝጸንሐት እገዳታት ንጽላታት ምክልኻልን ጸጥታን ኣብቲ ዝርዝር ብምጽንባር ኣኽሪራቶም። ብፕሬዚደንት ኒኮላስ ማዱሮ ንዝምራሕ መንግስቲ ቬኔዙዌላ ኣፍልጦ ብምንፋግ፣ ብገዛእ ርእሱ ከም ሓድሽ መራሒ እታ ሃገር ንእተሾመ መራሒ ተቓዋሚ ሰልፊ ኹዋን ጓይዶ ከም መራሒ እታ ሃገር ኣፍልጦ ዝሃበት ኣሜሪካ፣ ከም መቐጸልታ ናይቲ ኣብ ልዕሊ መንግስቲ ፕሬዚደንት ማዱሮ ተካይዶ ዘላ ጸቕጢ እቲ ስጉምቲ ከም ዝተወስደ ኣፍሊጣ። በዚ ሓድሽ እገዳታት መሰረት፣ ንሓይልታት ምክልኻልን ጸጥታን ቬኔዙዌላ ናይ ኣጽዋርን ናውቲ መራኸቢታትን ቀረብ ዘካየዳ ትካላትን ሃገራትን ደው እንተዘየቢለንኦ፣ ኣደዳ ቁጠባዊ መቕጻዕቲ ኣሜሪካ ክኾና እየን። ብዘይካዚ፣ ምምሕዳር ፕሬዚደንት ትራምፕ ክልተ ናይ መጓዓዝያ ባሕሪ ትካላትን ክልተ ኣብ ምግዕዓዝ ሰደድ ነዳዲ ቬኔዙዌላ ዝነጥፋ መራኽብን ኣብ ዝርዝር ናይቲ እገዳ ኣስፊሮን ኣሎ። ብህዝባዊ ተቃውሞታትን ፖለቲካዊ ነውጽን ንፕረዚደንት ኒኮላስ ማዱሮ ካብ ስልጣን ንምእላይ ዝተኻየደ ፈተነ ኣብዚ እዋን ቅሂሙ ከም ዝመስል ኣብ ዝግለጸሉ ዘሎ እዋን እዩ ምምሕዳር ዋሽንግተን ነዚ ሓድሽ እገዳ ኣብ ልዕሊ እታ ሃገር ወሲኑ ዘሎ። እዚ ሓድሽ እገዳ ምስቲ ኣብ ልዕሊ ፍርያት ነዳዲ ቬኔዙዌላ ጸኒዑ ዘሎ እገዳ ተወሲኹ ኣብ ልዕሊ ቁጠባ እታ ሃገር ከቢድ ተጽዕኖ ፈጢሩ እኳ እንተሎ፣ ብጎረቤት ሃገር ኪዩባ፣ ቻይናን ሩስያን ደገፍ ዝግበረሉ ዘሎ መንግስቲ ቬኔዙዌላ ግን ዛጊት ከም ዘይተጻዕደ እዩ ዝግለጽ ዘሎ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ ምሸት። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ኣብ ንኡስ ዞባ መንደፈራ ናይ ሕጊ ኩዕሶ እግሪ ብዝምልከት ናይ ሓደ መዓልቲ ስልጠና ተዋሂቡ። ኣብ ዞባ ደቡብ ንኡስ ዞባ መንደፈራ ብኮሚሽን ስፖርት ናይቲ ንኡስ ዞባ ዝተወደበ ኣብ ኩዕሶ እግሪ ንዘጋጥም ዝነበረ ቴክኒካዊ ጸገማት ንምፍታሕ ዝሕግዝ ስልጠና ንተጻወትቲ ኩዕሶ እግሪ ቀዳማይን ካልኣይን ዲቪዥን ብኢንተርናሽናል ዳኛ የማነ ኣስፋሃን ብኢንስትራክተር ሕጉሽ መሓመድ ብርሃን ናይ ሓደ መዓልቲ ስልጠና ጌም ኦፍ ሎው ማለት ሕጊ ኩዕሶ እግሪ ተዋሂቡ። ከም ዝዝከር እዚ ስልጠና ዝሓለፈ ዓመት ንሕርይቲ ጋንታ ኩዕሶ እግሪ ዞባ ደቡብ ተዋሂቡ ከም ዝነበረ ዝፍለጥ ኮይኑ ኣብ ተጻወትቲ እውን ርኡይ ለውጢ ከም ዘምጸ ይሕበር። እዚ ናይ ሕጂ ድማ ነቲ ዝነበረ ኣፍልጦ ዝድርዕን ከምኡ እውን ነቲ ኣብ መንጎ ተጻወትትን ደያኑን ኣሰልጠንትን ዘጋጥም ዝነበረ ዓብን ንእሽቶን ዘይምርዳእን ሃጓፋትን ከመይ ጌርካ ትፈትሖ ካልእን ዘጠቓለለ ትምህርቲ እዩ ነይሩ። ኣብቲ ስልጠና ዝተሳተፉ 65 ተጻወትቲ ናይ ክልቲኡ ዲቪዥናት ነቲ ብቴሌቪዥን ማለት ስክሪን ዝተሰነየ ክልሰ ሓሳባዊ ዝቐሰምዎ ትምህርቲ ዝምልከት ዘይተረድኦም ሕቶታት ኣቕሪቦም በቶም ስልጠና ዝሃብዎም መምሃራን ድማ መልሲ ተዋሂብዎም እዩ። ኣብ መወዳእታ ናይቲ ትምህርቲ ብዓቢኡ ተጻወትቲ ምስ ዓለም ለኻዊ ሕግታት ኩዕሶ እግሪ ተላልዮም ጸወትኦም ብስነ ምግባራዊ መገዲ ከካይዱ ዝሕግዝ ከም ዝኾነ ተገሊጹ። ኣብ መወዳእታ ነቶም ስልጠና ዝሃቡ ናይ ውሽጢ ሃገር ክኢላታት ብሓለፍቲ ፌደሬሽን ኩዕሶ እግሪ ንኡስ ዞባ መንደፈራ ልዑል ምስጋና ኣቕሪብሎም። እዚ ስልጠና እዚ እንተተኻኢሉ ከም መደብ ተታሒዙ ቀጻሊ ክወሃብ ድማ ተላብዮም። ካብ ዜና ዞባ ደቡብ ከይወጻና፣ ኣብ ከተማ ዓዲ ቀይሕ ብምኽንያት መበል 28 ዓመት በዓል ናጽነት ኣብ መንጎ ኣርባዕተ ምምሕዳራት ናይቲ ከተማ ግጥማት ኩዕሶ እግሪ ይካየድ ኣሎ። ብሓፈሻ ተኻይዱ ኣብ ዘሎ ጸወታት ካብ ቀዳማይ ዲቪዥን ጋንታ ሃዳሙ ንጋንታ ዑናብር 1-0 ክትረትዓ እንከላ፣ ጋንታ ካልኣይ ዲቪዥን ዝኾነት ሓይነባ ድማ ንመዘና ኣሕሸምለ ብፎርፋይት ስዒራታ። እዚ ኣርባዕተ ምምሕዳራት ከተማ ዝጻወትኦ ዘለዋ ግጥማት ኩዕሶ እግሪ ኣርባዕተ ጋንታት ቀዳማይ ዲቪዥን ብተመሳሳሊ ናይ ካልኣይ ዲቪዥን ንሓደ ዙርያ ዝኸይድ ጸወታት ተሰሪዑለን ምህላው ተፈሊጡ። እዚ ብምኽንያት በዓል ናጽነት ዝካየድ ዘሎ ግጥማት ክሳብ 19 ግንቦት ክቕጽል ምዃኑ ኮሚሽን ስፖርት ናይቲ ንኡስ ዞባ ገሊጹ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።